سلام كما تصنحون عايز يوتيوب channel تخاتلتي نلم استدلوا حدشتن وانا ونزيناتكم تلو مدحزنا لكم قريبنا لنا channelنا لايكنا شير بمغوار channelنا حدش يخونكم سبسكرايب بمغوار كسع مودات تخاتلنا بخبرنا عدم أمباسادر صوفيا أب هند عود مصنعة عدتهم زكايدة ودو حبرات هاجرات روحات أفريقيا زطاق دبلوماسيا وزتات تقبر كم زلا تقليصو قوامي توكيل إرترا ودو حبرات هاجرات أمباسادر صوفيا تصفى مرام أبزع على فوسو منات تخطط على دبلوماسيا ونتفتات تكايد زنحة أمباسادر صوفيا مسكالوت كاب 10 هاجرات زموصو قوامي وكلت بمغان أب هنديني حادثو من مصنعة عدة تكايدة عدة زي أب تاريخ بحال سنة هنسان دبلوماسيا ونتمكورة هند زت كورا خوينو مثل علوات سبا سلطان هندي تنبع المنيستر قداي وطايا دكتور جاي شانكار فريام زت تخايدلو أمباسادر صوفيا نتعودت عالم التكافل بزح تمكرات زلوا هاجر سرائيل لافوليه قاطام ختول قليصة توسخ أمباسادر صوفيا مس وكيل حبرات أفريقيا ودب حبرات هاجرات أمباسادر محمد فتي إدريس بمرخاب أبتنا تخايد زلنا يتقنا مسرحي إن ريفورم تمايتم أمباسادر صوفيا أبزها وتغال أفريقيا أبيت مخرطة تنكالات تكالات ودب حبرات هاجرات نقول حبراو تاريخ تصاوت كم زلوا تحساسيبا إرتران زين معوات إجامة تصاوت اللوت إياخد ولدما مرقص هاجر الرقاقيصة بتخال إيش نخدمها قبل على إرتران تاريخ زكايد زلوا مسرت زيولو ناي بروباغندا وفرن تاريخ ناي متمزاز فتنات بترت نصقولا زي بوغن مرحنة إثيوبيا بارتي بلصقنا زرقح زلو ناي فترة تاريخ نوشتاون بوليتيكاون قلولاون مشفان زعلم مخانو قليصو إرترا سلف بلصقنا إثيوبيا نخونات بايتها نتصفل بموال كسيسا منستر زينا إرترا يمانا قبر مسكال بمنقد علا وحساونا إكس وي تويتر زرقوحا أبزل صحف نتي باتنكيني لزتقص سلف بلصقنا بالعلي إرترا وطادرا ومتقعة مفتام تاريخاون حقاون مسن مفتار زعلمه نحيل زغزلنا بروباغندا قوسقاس يكايد لخبل كسيسو منستر زينا يمانا قبر مسكال بصحفو مرايا نايت سلفي أبز حلف 10 معلتتات نكوبريشن ميديا محراكم ون أورومو برودكاستينج نيتورك زهبهم تخاتلتنا واحد قلم حتتات كمون أب كاليبتي حلاف زينا إثيوبيا كوبريشن برودكاستينج إثيوبيان فأنا برودكاستينج كوبريتينج إنستيتيوت وصا قديات إثيوبيا بتوسعهم بهورن ريفيوز بهالمربى بيلو ولو بزعوشتاو قديات إثيوبيا تتزاربه نيرتراغن أب كل عيو تقيسو ولا دحر مبال اتقدم منستر أورومو أب إرتران يروم يمزل استفبرا خزانتا بمفتار نتي مدرى بحرز بهال زنبر أبز أوان دما أب إرتراز ركب مريت أورومو خمز نور وغير خزارب تسميعيو إزي قنا استفبرا خزانتا خمون زسحق يلو خقلصن كلو أكلنا يتلقلاو مريت نمورار زعلم زل أجندا أي خبلو ونقليصو منستر زينا إرترا يمانا قبر مسكال قتلو زعج زمص زل حسابات مستي أب تكم تخلتشن إسران سلستن لعلاونا يودو بقلقلوت نمركاب زوها مقلتي قدميون أبنا إثيوبيا سندات إرترا نتعنت حقاو سندات مهلاون زي مهلاون أبتحت حتو زاعت مقلزيو كمون دسيتات هلاكن دوغن جنب بحر إرتران نستراتيجيكاو عميقنا تقدست إيام بموال زيقابرو إمامتات زا مساسل يوم كبلن كلو إذن كلهم تدميرهم لألاونة إرترا ملو محادم يوم كمون مستنغدام منستر إثيوبيا ناي نوفيل شلمات كوهاب زحقزو ناكلتشحن 10 شمنتنا إرتران إثيوبيا ناي سلام سمم معزس مع معيو بموال لألاونة إرترا يتحس كم زل قليزو منستر زينا إرترا يمانا قبر مسكال بتوسخي إرترا أبنا إثيوبيا منقستاو معخنات نقروابت تربيش حاجر غير كاز قرب زلو مسليكا بحق زرحا قد حرم بالو نتا قرار وادما نورار بناير اسم كل خلق قام مسلا مستقبره تنكل يلو إرترا إثيوبيا نبرباش دلي أي تفلتني يا خبلن كلو حزب إرترا برتا وقالت تجمروا دما إثيوبيا مريتو سلازتورا رقم زغنا تني 19 زنبره ناي دوبات قچتون تاريخاو مغزاتاو دوبات نملوات بسنك استقبره فتنا يتلعللو نتي إرترا اب غزي ناصنت مزتفلالينا إثيوبيا حرنتاو منقسقاسات غيرات زنبره ركبات ملكيتو دما منستر زينا إرترا يمانا قبر مسكل تشعو زنبره ركباتنا حبار صلاي مالت شعو إثيوبيا إرتران زچقو زنبره سرعات سلا زنبره اي خبلن كلو إرترا جن اب غزاتاو حدنت لالاونت إثيوبيا خمتامن ازي دما ابناي 1984 ህዝባ ግንባር ምስና ኢትዮጵያ ተቃዋምቲ ምንቅስቃስ ኣብ ዝገበረ ርክባት ኣብ ዘብፅኦ ሰነዳት ሰፊረሎ ብምባል ነቲ ኤርትራን ኢትዮጵያን ምድኻም ከምኡውን ንምግምማዕ ትሰርሕላ ዝብል ክሲ ካብ ሓቂ ዝረሓቐ ይኽብል ነፂግዎሎ ትግራይና ዲፕሎማሲያውን ለኡኻት ህግራውያን መሓዝትን ኣብ ዝለኣኸቶ ደብዳቤ መንግስቲ ፌደራል ንክልል ትግራይ ብወታደራዊ ሓይልታት ይኸበኸም ዘሎን ሰፊሕም ብዘይ ዝኾነ ምትኽቶ ናይ ድሮን መጥቃዕትን የካይድ ከም ዘሎ ገሊፃ እዚ ብ10 ነሓሰ ናብ ዲፕሎማሲያውያን ለኡኻትን ህግራውያን መሓዙትን ብዝብል ክልል መንግስቲ ትግራይ ሰዲድዎ ዘሎ ደብዳቤ ቀረባ እዋን ዝተፈጸመ ፍሉይ ሓደገኛ ወታደራዊ ምትኽቶ ሓይልታት ፌደራል ኣብ ምዕራብ ትግራይ ኣብ ዝርከብ ሸረሪና ኣብ ዝበሃል ከባቢ ኣብ ልዕሊ ሓይልታት ጸጥታ ትግራይ መጥቃዕቲ ፈጺሞም ክብል እንከሎ እቲ መጥቃዕቲ ክግታእ ዝኽኣለ እቶም
ዘጥቁዕ ሓይልታት ከቢድ ኪሳራ ምስ ኣጋጠሞም ጥራሕ እዩ ብምባል እውን ዲፕሎማስያውያን ልኡኻት ኣህጉራውያን መሓዝትን ንዘሎ ኩነታት ከርድኡ ጻውዒት ተቕሪቡ እቲ ዝሓለፈ መልእኽትና እቲ ስርዓት ኣብ ሸረሪና ካብ ዝበፅሖ ክሳራ ስዒቡ ኣብ ደቡባዊ ግንባር መጥቃዕቲ ንምክያድ ሰፊሕ ምድላዋት የካይድ ከም ዘሎ ጠንቂቕና ነርና። ብዝሕዝን መንገዲ ድማ እዞም መጥቃዕትታት ሕጂ ኣብ ባይታ ሓቂ ኮይኖም ኣለው። 10 ናሓሰ 2026 ሰዓት 8 ፈረቓ ንጉሆ እቲ ስርዓት ኣብ ደቡብ ትግራይ ወረዳ ራያ ኣላማጣ መረዋ ኣብ ዝበሃል ከባቢ ዝርከቡ ሓይልታት ጸጥታ ትግራይ ብድሮን ተደጋጋሚ መጥቃዕቲ ብምፍጻም ሰብኣዊ ጉድኣትን ንብረትን ዕንወትን ኣስዒቡ እዩ። እዚ ብዘይ ዝኾነ ምኽንያት ዝተፈጸመ ከቢድ መጥቃዕቲ ንዘሎ ናይ ኩናት ድሌት ዘርኢ እዩ። እቲ ስርዓት ድማ ኣብ ልዕሊ ህዝቢ ትግራይ ኩናትን ዕንወትን ንምቕጻል ዘለዎ ድሌት ዘርኢ እዩ ብምባል ብተወሳኺ ንሙሉእ ቀርኒ ኣፍሪካ ዝሰፍሐ ግጭት ናይ ምልዓል ሓደጋ ተፈጢሩ ኣሎ ብምባል ክልል መንግስቲ ትግራይ ናብ ዲፕሎማስያውያን ልኡኻትን ኣህጉራውያን መሓዙትን ብዛዕባ ዘሎ ኩነታት ሓበሬታ ሰዲዱ ኣሎ። ኣብቲ ደብዳቤኡ ስለዚ ዲፕሎማስያውያን ልኡኻት ኣህጉራውያን መሓዙትን ሰፊሕ ኣህጉራዊ ማሕበረሰብን ነዚ ሓደገኛ ወታደራዊ ምትኹታኽ ንምትጋእ ተወሳኺ ምስፍሕፋሕ ግጭት ንምክልኻል ቆሪፆም ስጉምቲ ክወስዱ ብህፁፅ ፀዊዑ ብቕልጡፍ ምትእትታው እንተዘይተገይሩ ድማ እቲ ኩነታት ናብ ዝዓበየ ዞባዊ ኩናት ንኽዓረግ ተኽእሉ ኣለዎ ብምባል መጠንቀቕ ተሓሊፉ ኣሎ። ኣብ ግዛኣት ቡሉ ናይል ኣብ ጥቓ ወሰን ኢትዮጵያ ሓድሽ ውግእ ተላዒሉ ቅድሚ ሓደ ወርሒ ካብ ስትራቴጂካዊት ከተማ ኩርሙክ ዝኣተወ ዕጡቓት ሓይሊ RSF ሕሚቲ ኣብ ልዕሊ ሰራዊት ሱዳን ሓድሽ ናይ ምላሽ መጥቃዕቲ ከፊቱ ነስዒቦ ኣብዚ እዋን እዚ ኣብ መንጎ ክልቲኦም ወገናት ከቢድ ፅዕፅዕ ውግእ ይካየድ ኣሎ። ቅድሚ ሓደ ወርሒ ኣቢሉ ሰራዊት ሱዳን ስትራቴጂካዊት ከተማ ኩርሙክ ክቆፃፀር እንከሎ ናይቲ ከባቢ ናይ ህፁፅ ረድኤት ሓይሊ RSF ዕጡቓት ናብ ድሕሪት ተመሊሶም ከም ዝነበሩ ዝዝከር እዩ። ሎሚ ኣብ ዝወፁ ዘሎ ሓበሬታ ግን ኣብ ውግእ ሸረርና ተሳቲፉ እዩ ብምባል ዝኽሰስ ዘሎ ዕጡቓት RSF ኣብ ልዕሊ ሰራዊት ሱዳን ሓድሽ ናይ ምላሽ መጥቃዕቲ ብምኽፋት ኣብዚ እዋን እዚ ኣብቲ ከባቢ ከቢድ ውግእ ይካየድ ኣሎ። ብኻሊእ ዜና ድማ ሓይሊ ኣየር ኤርትራን መጥቃዕቲ ተዳልዩ ኣብ ደባት ኤርትራን ኢትዮጵያን ሓድሽ ወታደራዊ ወጥሪ ኣብ ዘለሉ እዋን ድሕሪ ንዝሓለፉ መዓልትታት ኣብ ክልል ትግራይ ዞባ ደቡብ ወረዳ ኣላማጣ ብድሮን ዝተፈጸመ መጥቃዕቲ ቀፂሉ ሓይሊ ኣየር ኤርትራ ናይ መጥቃዕቲ ትእዛዝ ተቐቢሉ ኣብ ዝለዓለ ጥንቃቐ ከም ዝርከብ ድማ ተገሊጹ። እዚ ከምዚ ኢሉ እንከሎ ሎሚ ሰራዊት ግንባር ሓርነት ኦሮሞ ሓንቲ ኤል39 ዝዓይነታ ነፋሪት ውጊ ኢትዮጵያ ብምብራቕ ሸዋ በራ ወረዳ ሃሪሙ ከም ዘውደቐ ብስእልን ብቪድዮን ሰኒዩ ገሊጹ። እዛ ሰሪሕ ቸክ ሪፐብሊክ ዝኾነት ነፋሪት ውግእ ፍኹስ ዝበለ ኣፅዋር ዝተዓጠቐት ኮይና ፀረ ነፈርቲ ዝተዓጠቑ ሓይልታት ከቢድ ጉድኣት ክተውርድ ከም እትኽእል ተፈሊጡ። ፕሬዚደንት ፍልስጤም መስዑድ ዓባስ ምስ ፕሬዚደንት ቱርኪ ረሲብ ጠይብ ኤርዶጋን ንምርኻብ ቀዳሲ ዞባዊ ጉዳያት ንምዝታይን ንሰለስተ መዓልቲ ዝጸንሐ ወጋዊ ዑደት ንምግባር ሰሉስ 11 ናሓሰ 2026 ናብ ትርኪያ አንካራ ከም ዝኣተወ መዓና ዜና ኣናዶሉ ጸብጺቡ። እዚ ርክብ እዚ ብፍላይ ኣብ ቃዛን ምዕራባዊ ገንጋምን ዘሎ ህልው ኩነታት ሓደገኛ ኣብ ዝኾነሉ ዘሎ እዋን ብምምፅኡ ዓብዪ ቆላሕታ ረኺቡ ኣሎ። ፕሬዚደንት ማሕሙድ ዓባስ ብዛዕባ ዘጋጥሞ ዘሎ መጥቃዕትታትን ምስፍሕፋሕን ስፍራታትን ምዕራባዊ ገንጋምን ፕሬዚደንት ኤርዶጋን መብርሂ ክህብ እዩ። ክልቲኦም መራሕቲ ኣብ መንጎ ቱርክን ፍልስጤምን ዘለዎ ፖለቲካውን ቁጠባውን ሕውነት ዝምድናታትን ንምጉልባት ክዘራረቡ እዮም። ብተወሳኺ ምስ ግብፅን ቀጠርን ኣሜሪካን ዝኣመሳሰለ ሃገራት ብምትሕብባር ኣብ ማእኸላይ ምብራቕ ሰላም ንምምጻእ ብዛዕባ ዝግበሩ ዘለዉ ዲፕሎማስያዊ ጻዕርታት ክዝትዩ ምዃኖም እቲ ሓበሬታ ይርድእ። ፕሬዚደንት ዓባስ ትማሊ ድሕሪ ቀትሪ ኣብ መዕርፎ ነፈርቲ አንካራ ምስ በጽሐ ብሚኒስተር ንግዲ ቱርኪ ኡመር ቦላትን ብኣምባሳደር ፍልስጤም ኣብ ቱርኪ ናስር ኣቡጃሽን ውዕውዕ ወግዓዊ ኣቀባበል ተገይሩሉ ኣሎ። ኣብዚ ዑደት እዚ ላዕለዎት ሰበስልጣን ፍልስጤም ዝሓዘ ጉጅለ ይስዕብ ምህላው እቲ ሓበሬታ ይጠቅስ። ቱርኪ ንጉዳያት ፍልስጤም ኣብ ዓለም ለኻዊ መድረኽ ብጽኑዕ ካብ ዝጣበቓ ሃገራት ሓንቲ እያ። እዚ ሕጂ ዝግበር ዘሎ ወግዓዊ ዑደት ንሰለስተ መዓልትታት ድማ ክልቲኦም ወገናት ኣብ ማእኸላይ ምብራዝ ንዝፍጠር ዘለዉ ቁልጡፍ ምዕባለታት ብሓባር ንምግጣም ዲፕሎማስያውን ስትራቴጂታቶም ንምድርዓን ዝዓለመ ምዃኑ እቲ ጸብጻብ የመላኽት። ሕቲ ብዝፈጸምዎ መጥቃዕቲ 212 ሰባት ግዳይ ከም ዝኾኑ ተገሊጹ። ጉጅለ ሕቲ የመን ካብ 6 ክሳብ 10 ናሓሰ ኣብ ሓያሎ ኣውራጃታት ብዝፈጸሞ መጥቃዕቲ 36 ሰባት ክሞቱ ከለዉ 176 ድማ ቆሲሎም ክብል ሚኒስተር ህዝባዊ ጥዕና ህዝቢ የመን ብ11 ናሓሰ ሓቢሩ። ብመሰረት እቲ ብማእኸል ህፁፅ ስርሒታት እቲ ሚኒስተር ዝተዘርግሐ ጸብጻብ እቲ ዝበዝሕ ክሳራታት ኣብ መምሕዳር ማርብ ከም ዝተመዝገበ ገሊጹ። በለ 7 ናሓሰ ጥራሕ ኣብ ከተማ ማርብ ዝተፈጸመ መጥቃዕቲ 37 ግዳያት ተመዛቢሎም ካብዚኦም ድማ 730 ድማ ቆሲሎም ንጽባሓይቱ ዝተፈጸመ ካሊእ መጥቃዕቲ እውን 8 ቆሲሎም እዮም። ተወሳኺ ጉዳያት ኣብ ሑዳያዳ ታይዛን ሻብዋን ተሰኒዱ። እቲ ሚኒስተሪ ውግእ ናብ ካልኦት ግንባራት ሻብዋ ኣልዳናን ታይዛንን ሓዊሱ ካልኦት ከተማታት ከም ዝተዘርግሐ ገሊጹ። ብተወሳኺ ብ10 ናሓሰ ሕቲ ኣብ ወደባዊት ከተማ መኳን ብባላስቲክ ሚሳኤል ሰብ ኣልቦ ነፈርትን ዘጠቓለለ ሰፊሕ መጥቃዕቲ ከም ዘካየደን ምክልኻል ኣየር ንሓያሎ ፕሮጀክት ላይን ከም ዝዓግቶ ጸብጻባት ይሕብር።